مصحف ምሳሌ ምዕራፍ 24 ልቦም ግፍዒ እዩ ዝሓስብ ከናፍሮም ድማ ጥፍኣት እየን ዝዛረባ እሞ በቶም እኩያት ኣይትቕናእ ምሳታቶም ክትነብሩውን ኣይትድለ ቤት ሳላ ጥበብ ይህነጽ ሳላ ምስተውዓልከ ኣይጸንዕ ክፍልታት ቤት ሳላ ፍልጠት እዩ ክቡርን ጽቡቕን ዘበለ ኩሉ ጥሪት ዝመልእ ጥበበኛ ሰብ ብርቱዕ እዩ ኣእምሮ ዘለዎ ኸኣ ሓይሉ የጽንዕ እምበኣር ብጥበብ ተመሪሕካ ተዋጋእ ደሓን ከኣ ብምብዛሕ መኸርቲ እዩ ጥበብ ነቲ ዓሻ ኣዝያ ላዕሊ እያ ኣፋ ኣብ ደገ ኣይከፍትን እከይ ክገብር ዝሓስብ ሰብሲ ሰራሕ ነገር እዩ ዝበሃል ምህዞ ዓሻ ሓጢኣት እዩ መላገጽ ኸኣ ብሰብ ፍንፉን እዩ ብመዓልቲ መከራ እንተ ተሓለልካ ሓይልኻ ቁሩብ እዩ ነቶም ናብ ሞት ዝጉተቱ ኣናግፎም ነቶም ሰንከልከል እናበሉ ናብ ማሕረዲ ዝኸዱ ኸኣ ኣይትሕደጎም እንሆ እዚ ሳይፈለጥናን እንተበልካ እቲ ልቢ ዝመዝን ዶ ኣየስተብሎን እዩ እቲ ነፍስኻ ዝጥንቅቕላስ ኣይፈልጦን ድዩ ንሱ ኸኣ ንነፍሲ ወከፍ ከከም ግብሩ ክፈድዮ እዩ ወደየ ጽቡቕ እዩ እሞ መዓር ብላዕ ወለላ መዓር ንትንሓንካ ጥዑም እዩ ከምኡውን ንነፍስኻ ጥበብ ተመሃር እንተረኸብካያ ትጻማ ኣሎ ትጽቢትካውን ኣይክቑረጽን እዩ ኣታረሲእ ንቤት ጻድቕ ኣይተድብየላ ነታ መዕረፊኡ ኣይትሃውካ እቲ ጻድቕ 7 ሳዕ ይወድቕ እሞ ይትንስእ ረሲኣን ግና ናብ መከራ ይጸድፉ እግዚኣብሔር ነዚ ርእዩ ኸይግህ እሞ ኩራኡ ካብኡ ኸይመልሲ ጸላኤኻ እንተወደቐ ኣይትተሓጐስ እንተ ጸደፈ ኸኣ ልብኻ ደስ ኣይበሎ እኩይ ሰብ ውሬታ የብሉን ቀንዴል ረሲኣን ከኣ ይጠፍእ እዩ እሞ በቶም እከይ ዝገብሩ ኣይተንጸርጽር በቶም ረሲኣን ኣይትቕናእ ወደየ ንእግዚኣብሔርን ንጉስን ፍርሃዮም ምስ ዓለውኛታት ኣይትጸንበር ብድንገት መዓት ኪወርዶም እዩ እሞ ንጥፍኣት ክልቲኦም መን እዩ ዝፈልጦ እዚ እውን ካብ ጠቢባን እዩ ኣብ ፍርዲ ኣድልዎ ምግባር ሰናይ ኣይኮነን ነቲ በደለኛስ ጻድቕ ኢኻ ዝብሎ ህዝብታት ክረግምዎ ኣሕዛቡን ክፍንፍንዎ እዮም እቶም ዝግስጽዎ ግና ደሓን ክኾኑ እዮም ኣብ ልዕሊኦም በረኸትን ጽቡቕ ዕድልን ክወርድ እዩ ቅኑዕ ምላሽ ዝህብ ከናፍር ይስዕም ናይ ወፃኢ ዕዮኻ ኣሰናዱ ኣብ ግራት ከኣ ንኣኻ ኣዳሉ ደሓር ቤትካ ስራሕ ንብጻይካ ብዘይ ምኽንያት መስኪርካ ኣይትጉዳእዮ ብኸናፍርካ ድማ ኣይትጠበር ከምታ ዝገበርኒ ክገብሮ ንሰብ ከም ግብሩ ክፈድዮ እየ ኣይትበል ኣነ ብግራት ሃካይ ብናይቲ ኣእምሮ ዘይብሉ ኣተኸልቲ ወይነ ሓለፍኩ እንሆ ድማ ተኸርባ ብቐልዎ ቁጥቋጥ ውሒጥዎ እቲ መካባብያ እምንውን ፈሪሱ ልበይ ኣውዲቐይ ኣብኡ ተመልከትኩ ንኡ ርእየ ድማ ትምህርቲ ረኸብኩ ቁሩብ ድቃስ ቁሩብ ትኽስታ ምእንቲ ክትዓርፍ ቁርቢ ኣዳውካ ምምስቓል ሽዑ ድኽነትካ ገስጊሱ ንዴትካ ኸኣ ከም እተሰለፈ ሰብኣይ ይመጸካ